እግሪ በሊዓ። ሕጂ ኣነ ዝጠርጠርኮ ንኢሳያስ ፈትየ ወይ ንፕረዚደንት ኢሳያስ ፈትየ ስለ ትብል ዝነበረት እዞም ብርጌድ ንሓመዱ ረኺቦም ወይ እዞም መንእሰያት ረኺቦማ ዝብል። ኣብ መወዳእታ ነዛ ሓፍትና ኣጋጢምዋ ዘሎ ብዘይ ቀልዓለም ካርማ እዩ። This is what they call it karma። ናይዚ ኩሉ ውፅእ ህዝቢ ኤርትራ። ኣመል ክፍላይ እንታይ እያ ማዕተብካ ትበትኽ እስኻ? እንታይ ገይራትካ ዳ ቀደም ዳ ትንእዳ ዘይነበርካ እንታይ ገይራትካ ዳ ጠቃቂዕካ ደኣኒ ንኣኪለ ሓዊ ክትሕርቕ ኢልካስ ክንድዚ ወይነኮ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ድስስዋሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ነዚ ቻናል ክቡራት ተዓዘብቲ እስከ ንኽድነፍ። ናይ ስነ ጥበባዊት ፌበን ሳህለ ጉዳይ መቸም ኣዛራቢ ከም ዝሓደረ ርኢኹም ኢኹም። ድሕርቲ ትማሊ ኣብ ዱባይ ኮይና ዝዘርግሓቶ ቪድዮታት፣ ትማሊ ናይ ምሸት ግን ሓደ ቪድዮ ዘርጊሓ ኣላ። ኣብቲ ዝዘርግሓቶ ቪድዮ ስእሊ እቲ ናታ ፓስፖርት ሒዛቶ ከም ዘላ፣ ናብ ኤርትራ እውን ትኸይድ ከም ዘላ ኣብ ታሕቲ ከም ትሪእዎ ዘለኹም ጽሑፍ ናብ ኤርትራ ይኸይድ ኣለኹ ብምባል ሓቢራ ኣላ ማለት እዩ። ንዓኣ ብቐረባ ዝፈልጥዋ ሰባት ከምኡ እውን ስነ ጥበባውያን ኣብዚ ሕጂ ግዜ ምስ ጥዕናኣ ከም ዘየላ፣ ኣብ ኤርትራ ኣትሒዛ ተጸሊእዋ ከም ዝነበረ፣ ብሓፈሻ በቃ ናይ ጥዕና ጸገም ብሕጽር ዝበለ ጌራ ከም ዘላ፣ እሱ ገና ከይወደአት እንከላ ናብ ዱባይ ከም ዝመጸት እዮም ዝሕብሩ ዘለዉ ማለት እዩ። ብሕጽር ዝበለ፣ ምናልባት ብሕጂ እውን ዝኾነ ቪድዮ ናታ እንተ ደኣ ሪኢኹም ብጥዕናኣ ከም ዘይኮነ ክትፈልጡ እየ ክሕብረኩም ደሊ። ተጸሊእዋ እንከሎ ወይ ጽቡቕ ጌራ ከይሓወየት እኳ ናብ ዱባይ ክትመጽእ ኣይነበራን። እሞ ኸኣ ከምኡ ዓይነት ናይ ጥዕና ጸገም ሒዝካ ኣብ ሜድያ መጺኻ ማስ ሜድያ መሊሱ እዩ ዘጸልለካ ማለት እዩ። ብሓፈሻ ግን ክሳብ ሕጂ ዘሎ ሓበሬታ ናታ እዚ ይመስል። ንዝሓመመ ኩሉ ሰብ ምሕረት የውርደሉ፣ ንዓኣ ምሕረት የውርደላ። ኣየሳእነና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፌባ ሓፍተይ እንኳዕ ፕራንክ ገበርክና፣ እንኳዕ ፕራንክ ኮነልኪ፣ እንኳዕ ናይ ብሓቂ ኣይኮነ። ከም ኣፍኪ ይግበረልኪ ማለት እዩ። ብሓፈሻ ግን ክቡራት ኣሕዋት እንታይ እዩ፣ ብዙሓት ሰባት በቃ ማለት ተሻቒልና ነርና ኢና። እሞ ኸዓ ኣብ ስደት ኮይኑ ገለ ተረዲኹም ኣብ ዓዳ ነይሩ እንተትኸውን፣ ምስ ሰብኣያ፣ ምስ ደቃ፣ ምስ ስድራ ቤታ ነይራ እንተትኸውን እዚ ፕራንክ እዚ ምተቐበልናዮ ወይ ከዓ ፕራንክ እዩ ኢልና ምጠርጠርና ነርና። ኣብዚ ሰዓት እዚ ግን ኣብ ዱባይ ኮይና እሞ ኸዓ ኣብ ስደት ተረዲኹም ንሰብ የብልካ፣ ሓጋዚ የብልካ፣ ካብ ደቃ ተፈልያ፣ ካብ ሰብኣያ ተፈልያ ገለ ኣዝዩ ከቢድ፣ ኣዝዩ ኣዝዩ ከቢድ እዩ ክቡራት ኣሕዋት። ምክንያቱ እዚ ንነብሮ ዘለና ስደት ስለ ንፈልጦ፣ ስትረስ ዶ ጌራ ትኸውን፣ ጸቕጢ ዶ ጌራ ትኸውን ኢና ኢልና። ስለዚ እንኳዕ ፕራንክ ክገበረልኪ ፌበን ሓፍትና። ምስቲ ናይ ስደት ምዃኑ፣ ምስቲ ፖስት ትብልዮ ዝነበርኪ፣ ማዕረ ኣይዲ ካርድ እቲ ናትኪ መንቀሳቐስን ገለን ፖስት ስለ ትብሊ ዝነበርኪ፣ ዋላ እውን 10 ግዜ ኢኺ ፖስት ትብሊ ነርኪ። ብኸምኡ ኸዓ ንሕና ዋዕ ተጸሊእዋ ዶ ኮይነ ኢልና ኣሚንናኪ። በቃ እቲ ዝገበርክዮሲ ንዓና የእሚንክና፣ በቃ እቲ ዝተዋሳእክዮስ ኣእሚንክና። ስለዚ እንኳዕ ከምዚ በልኪ፣ እንኳዕ ፕራንክ ኮነ ወይ ከዓ እንኳዕ ምስ ጥዕናኺ ሃለኺ። ሕጂ ፕራንክ ይኮነን እምበር ፕራንክ ከም ዘይኮነ ጽቡቅ ገይረ ፈልጥ እየ። ፕራንክ ተትኸውን ነይሩ ግን ምሓኸርኩኺ ነይረ። ፈልጥ ዶ ዓረይ? ኤርትራውያን ወሌል ክጸራረፍክና ምሓኸርናያ ነርና፣ ግን ኣይንሓኹረክን ኢና። እዚ ከዓ ፕራንክ ኣይኮነን። ምዕድ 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 ኣቢሎማ ምዒዶማ እዮም፣ ግን ነቲ ድምዓድዋ ኣይሰምዐትን። መሊሳ ኣብቲ እንዳ ሜስቲ ገለ ዝሽየጦ ኣብኡ ከይዳ ወላ ነታ ጓል ክትሕግዛ ዝመፀት ኬቲ ሰብ ኣይደልን እየ ኢላ ምስቶም ሬስቶራንት፣ ምስቶም ኣብኡ ሬስቶራንት ናይ ኣምሓሩ ወይተራት ተባኢሳ ሓኾራተን ንብሙልአን። እዋ መዕቆሪ ቡቱኽ ደኣ እሞ ነዳ ዛረብ ደኣ እሞ እቶም ደቂ ኤረይ ዛረብ ደኣ እሞ ዋ ሪከርድ ዋላ ከስምዕ ይኽእል። እታ ናይ ፓስፖርታ ስ ኣይጠፍኣታን ነይራ ፓስፖርታ። ኣይ ደሓን ትንበር ሓፍትና እንድያ ንግደፋ። እግሪ በሊዓ። ሕጂ ኣነ ዝጠርጠርኮ ንኢሳያስ ፈትየ ወይ ንፕረዚደንት ኢሳያስ ፈትየ ስለ ትብል ዝነበረት እዞም ብርጌድ ንሓመዱ ረኺቦም ወይ እዞም መንእሰያት ረኺቦማ ዝብል ጠርጢረ ነይረ፣ ግን ኣይኮነን። እታ ቆልዓ ቁሩብ ናይ ጥዕና ሽግር ኣጓኒፍዋ ኣሎ። ግን መግቢ ኣብ ኩችና ሬስቶራንት ዝበሃል ኤርትራውያን ዝኣትዎ ኣብ ዱባይ መግቢ ተመጊባ ክትከፍሎ ስለ ዘይከኣለት እያ ፓስፖርታ ሒዛ። ኣራይ ሕጂ ከይትደናገሩ። ሶ ነቲ ፓስፖርታ ስለ ዝሓዙላ እተን 70 ናይ ዱባይ ገንዘብ 70 እያ፣ እታ ሕሳብ 70 እያ፣ ክትከፍላ ስለ ዘይከኣለት ፓስፖርታ ሒዛ ማለት እዩ። ሓንቲ ሓብትና፣ ኤርትራዊት ሓብትና ነተን 70 ናይ ዱባይ ከፊላ እቲ ፓስፖርታ ተመሊስላ ኣሎ። ስለዚ ናይ ቁሩብ ናይ ጥዕና ሽግር ኣለዋ እምበር ካልእ ሰብ ኣየሕደጋ፣ ኣይተጨወየት። እዚኣ እቲ ሓቂ። ኣብ ክችና ዝበሃል ሬስቶራንት ናይ ኢትዮጵያውያን ኣትያ ክትከፍሎ ስለ ዘይከኣለት እታ 70 ናይ ዱባይ ላርድ ይበሃል ዋላ 70 ናይ ዱባይ ገንዘብ ክትከፍላ ስለ ዘይከኣለት እያ ተታሒዛ። እሳ ኻ ትሒዛቶ ባዕላ ፓስፖርታ ትሒዛ በሊዓ። ፓስፖርታ ተመሊስላ ኣሎ። ሓንቲ ንፍዕቲ ኤርትራዊት ሓብትና ኸኣ ከፊላትላ ኣላ። እዚኣ ወደሓንኩም፣ እዚኣ ሓቀኛ ሓበሬታ እያ። እሳ እያ እታ ጉዳይ። ፓስፖርታ ግን ተመሊስላ ኣሎ። ሰላም፣ ከመይ ቀኒኹም ዝኸበርኩም ተኸታተልተይ? ሎሚ እውን ብምኽንያት ሓድሽ ዓመትን ልደትን ኢና ተራኺብና ዘለና። ንሎም ድማ ሓንቲ ውልዶ ስነ ጥበባዊት ጋሻ ክትህልወና እያ። ምስኣ ንገብሮ ዕላል ክህሉ እዩ። ክሳብ ሽዑ ምሳና ክትጸንሑ ኢኹም። እዚ ሒዘልኩም ዝቐርብ መደብ ኣውሪዮላ ሾው ኣብ ሴዳር ውድስ ዝቐርብ እዩ። ዮርክ ሓፍተይ፣ እንኳዕ ብደሓን መጻኺ። ፌባ ሓፍተይ፣ እንኳዕ ደሓን ጸናሕኪ። ዕድሜና ኣኽቢርኪ ኣብ ግዜ ስለ ዝተረኸብኪ ብሽመይን ብሽም መሳርሕተይን ቴንክ ዩ እብለኪ። ኣነ እውን ኣኽቢርኩም ስለ ዝዓደምኩምኒ ንዓኽን መሳርሕትኹን የመስግነኩም ፌባ ሓፍተይ። ቴንክ ዩ። ቴንክ ዩ። ርሑስ በዓል ልደትን ሓድሽ ዓመትን ንብለኪ ዮርክ ሓፍተይ። ኣሜን ፌባ ሓፍተይ፣ ኣሕቢሩ ንኹላትና። እስኪ እዚ ዝመጽእ ዘሎ ሓድሽ ዓመት እንታይ ክኾነልና ትምነዪ? ዋይ፣ ከምቲ ኩሉ ሰብ ዝምነዮ ዘመነ ሰላም፣ ፍቕሪ፣ ሓጎስ፣ ተፈላልዩ ዘሎ ዝእከበሉ፣ ተባኢሱ ዘሎ ዝዕረቐሉ፣ ኩሉ በቃ ንተሓዋወሰሉ፣ ንተሓቋቆፈሉ ዘመን ገብረልና ይምነ። ኣሜን። ዮርክ ሓፍተይ፣ ቁርሲ ቡን ሓዝኪ። ሓራይ። ቅንያት ሓድሽ ዓመትን ልደትን ከመይ ኣሎ ዮርክ ሓፍተይ ብወገን? Hello everyone. Hello everyone. I'm here. Don't worry, I'm here. Ha, ha, ha. Don't you see me? Don't you see me, guys? I'm here. I am here. This is Dubai. This is Dubai. Okay? Okay? حرام عليك. ويلك. أنا شفتك يعني. እቲ ሰብኣያ ንፌበን እኮ ተኣሲሩ እኳ እዩ ዘሎ ተቀሪ። በዚ ኣጋጣሚ እዚ መንግስቲ ኤርትራ፣ I love you so much. I love you so much. ምኽንያቱ ሕጂ እውን እቶም ፍንጥራዕ ትብሉ ዘለኹም ስነ ጥበባውያን፣ ሰብኣያ ነዚኣ ፌበን እንተኮይኑ ተኣሲሩ ተቀሪ፣ ሓሽሽ ብሓሽሽ ተኣሲሩ። መንግስቲ ኤርትራ ከምኣ ጌርካ ጽርዮም፣ ኣጽርያ ብሎ ዓመቱ ቀሪቡ ካብ ዝእሰር። ኣቶ ተቀሪ ህንክልምወ ኣብ ውሽጢ ኤርትራ ኮይንኩም ሓሽሸ መሽሽ ትሰትዩ ዘለኹም ስነ ጥበባውያን ቅርፍዶም ከይተውፅኦም ከማነ ቁርፉዳር ርስሓት ኣኽላባት ኤልያስ። እወ፣ ኣታ ይገርመካ፣ ክንደይ ኮ ተለኻሲሶም ዘለዉ። ሕጂ እሱ እቲ ሰብኣያ ቀንዲ ብኸምኡ እዩ ተኣሲሩ። ዓመቱ ቀሪቡ ሰብኣያ፣ እቲ መደሻ። እዚ ልኽሱስ። ልኽሱስ፣ ልኽሱስ። ጥዑያ ትመስሉ እዚ ባድላ ተተኸዲኑ። ንኽቡር ኢሳያስ ኣፈወርቂ፣ ንኽቡር ኢሳያስ ኣፈወርቂ መላገጺ ኣይኮነን። እፍ፣ ሓሽሽ ወዲ ሓድሽ ክጥውዙ ውዕሉ ሽዑ ንኽቡር ኢሳያስ ኣፈወርቂ። ወዲ ኣፈወርቂ ከምኡ በዚ ድህለል ዶ? ኣቶም ጠዋዞ፣ ጠዋዘ፣ ጠዋዞ፣ ባሎም እሰሮም፣ ባሎም እሰሮም። እወ፣ ዓመቱ ቀሪባ ኣላ ሕጂ። ብሰንኪ ሓሽሽ። ሓሳዊት ኮይንኪ፣ ምሽ? ሞኒካ እኮ ኣነ ሕሱን እየ። ዓመቱ ገይሩ ካብ ዝእሰር። ዓመቱ ቀሪባ። ዓመቱ። ሓሽሽ ዝሰቲ ከዓ እተኣሰር። ዓዲ ክብክል ኣይኮነን። ዓዲ ክብክል ኣይኮነን። ደቂ ኤረ። እሱ ኢልካ ግርም፣ ግርም፣ ግርም። ኣነ ብዙሕ ምተዛረብኩ ነይረ። መንግስቲ ኤርትራ ግን ጸባ ስለ ተስትየና ዘለኻ ንህዝቢ ኤርትራ ዘይውክል፣ ስነ ጥበባዊ ኮይኑ በቃ ብስነ ስርዓት ዘይከይድ፣ ኣብ ምጥዋዝን ገለን ዝኸይድ ስነ ጥበባዊ ጸባ ተስትየኒ ኣለኻ። I love you so much ወዲ ኣፈወርቂ። በቃ ሓሳዊት ኣይትበልና፣ ሓቂ እየ ዝዛረብ ኣነ ገጸይ ከፊተ። ሕጂ ግን ኣብ ቦስቶ ኮይነ እየ ኣጽርይዋ። እቶም ከምኣ ትገብሩ ምዝዝ፣ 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 ምዝዝ ኣቢሉ እትው። እሞ ካልእ ተራ ሰብስ ዘይኮን ስነ ጥበባውያን መጀልሕ። መጀልሕ ወመጀልሕ። በጃኹም፣ ብፍላይ ከኣ እዞም ኣብ ስደት ሕጂ ንነብር ዘለና፣ እዞም ሕጂ ነዚ ናጽነት ረኺብናዮ ዘለና፣ ቃል ኣምላኽ ብዙሕ ኣፍልጦ ዘይብልና፣ ቃል ኣምላኽ ከይፈለጥና፣ ብዛዕባ ሓዳር ዋላ ሓንቲ ኣፍልጦ ከይሃለወና፣ ክንወልድ ኢልና ጥራይ ኣቲናዮ ዘለና። ተዘይኮይኑ ብዛዕባ እዚ ሓሚማ ገለመለ ኢልካ ግን ካልእ ሕማም ከይነምጻላ፣ ንሳሲ ናይ ሕሙማት ፈዋሲት ክኸውን እዩ ባህገይ ትብለኩም ኣላ። ግደፍዎ እሞ ኣነ ክሓምም ናይ ዝሓመመስ ፈዋሲት ክኸውን እዩ ሕልመይ ባህግታተይ ትብለኩም ኣላ። ናይ ስነ ኣእምሮ ሓኪም ሳይካትሪስት ምዃን ደስ ይብለኒ። ምኽንያቱ ብዙሓት ማለትሲ ምስ ርእሶም ተፈጢሮም ኣብዚ ዓለም ንህዝቦም ንሃገሮም ብብዙሕ ዝተፈላለየ ጥበብ የገልግልዋ ነይሮም። ሳደንሊ ብሓደጋ ድዩ ብዝተፈላለዩ ምኽንያት ሓንጎሎም ስሒቶም ብሰባት ክእለዩ ክትሪኦም ከለኻ ብጣዕሚ እዩ ከቢድ። ብድሕሪኡ ከዓ ማለት ብዝርርብ ብቅልል ዝበለ መንገድታት ክምለስ ዝኽእል ኣእምሮ እንተ ደኣ ሃልዩ ኮይኑ ሲ ኣነ ብዘይ ቀልዓለም ዋላ ከይተኸፈልኩ ከምኡ ዓይነት ስራሕ ክህልወኒ ብጣዕሚ እየ ዝደሊ። ሳይካትሪስት ክኸውን እየ ዝደሊ። በቃ ኣነ ነቶም ናይ ኣእምሮ ጸገም ዘለዎም ሰባት ክፍውስ እየ ዝደሊ ትብል ኣላ። ሶ ከምዚ ዓይነት ራእይ ከምዚ ዓይነት ተስፋታት ዘለዋ ሰብሲ ዋ ከተሕምምዋ ባዕልኹም እንታይ ወሪድናታ። ስለዚ ኣነ በቃ ሕማም ዝበሃል የብላን። ብዝኾነ ኣጋጣሚ እዚ ቪድዮ እዚ እንተበፂሕዋ ከዓ ኣጆኺ ሕማም ዝበሃል ነገር የብልክን ኢሎም በዓል ዳዊት በሉለይ። ልዕሊ ማንም ጥዒቲ ኢኺ፣ ከም ናትኪ ጥዕናስ ይሃበና ንዓና ይፍጠረልና። ሶ ንስኺ ምሕረት የውርደሎም ክትብልና እምበር ንሕና ምሕረት የውርደላ ክንብለኪ ዘጸብቐልና ኣይኮነን ክብል ይደሊ። ፌባ ሓፍተይ እንኳዕ ፕራንክ ገበርክና፣ እንኳዕ ፕራንክ ኮነልኪ፣ እንኳዕ ናይ ብሓቂ ኣይኮነ፣ ከም ኣፍኪ ይግበረልኪ ማለት እዩ። ብሓፈሻ ግን ክቡራት ኣሕዋት እንታይ እዩ፣ ብዙሓት ሰባት በቃ ማለት ተሻቒልና ነርና ኢና እሞ ኸዓ ኣብ ስደት ኮይኑ ገለ ተረዲኹም ኣብ ዓዳ ነይሩ እንተትኸውን፣ ምስ ሰብኣያ ምስ ደቃ ምስ ስድራ ቤታ ነይራ እንተትኸውን እዚ ፕራንክ እዚ ምተቐበልናዮ ወይ ከዓ ፕራንክ እዩ ኢልና ምጠርጠርና ነርና። ኣብዚ ሰዓት እዚ ግን ኣብ ዱባይ ኮይና እሞ ኸዓ ኣብ ስደት ተረዲኹም ንሰብ የብልካ ሓጋዚ የብልካ ካብ ደቃ ተፈልያ፣ ካብ ሰብኣያ ተፈልያ ገለ ኣዝዩ ከቢድ፣ ኣዝዩ ኣዝዩ ከቢድ እዩ ክቡራት ኣሕዋት። ምክንያቱ እዚ ንነብሮ ዘለና ስደት ስለ ንፈልጦ ስትረስ ዶ ጌራ ትኸውን ጸቕጢ ዶ ጌራ ትኸውን ኢና ኢልና። ስለዚ እንኳዕ ፕራንክ ክገበረልኪ፣ ፌበን ሓፍትና ምስቲ ናይ ስደት ምዃኑ ምስቲ ፖስት ትብልዮ ዝነበርኪ ማዕረ፣ ኣይዲ ካርድ እቲ ናትኪ መንቀሳቐስን ገለን ፖስት ስለ ትብሊ ዝነበርኪ ዋላ እውን 10 ግዜ ኢኺ ፖስት ትብሊ ነርኪ። ብኸምኡ ኸዓ ንሕና ዋዕ ተጸሊእዋ ዶ ኮይነ ኢልና ኣሚንናኪ በቃ እቲ ዝገበርክዮሲ ንዓና የእሚንክና በቃ እቲ ዝተዋሳእክዮስ ኣእሚንክና። ስለዚ፣ እንኳዕ ከምዚ በልኪ እንኳዕ ፕራንክ ኮነ ወይ ከዓ እንኳዕ ምስ ጥዕናኺ ሃለኺ። ምስ ዘለዋ ጸገም ንሕና ጥራሕ ንርድኣላ። ክገርመካ ናይ ኩሊት ጸገም ኣለዋ። ነዚ ኩሉ ግን ኣይተርእየካን እያ፣ ኣይትነግረካን እያ። እቶም ውሑዳት ቀረብታ ሰባት ኢና ከምኡ ዓይነት ጸገም ከም ዘለዋ ንፈልጥ። ሓንሳብ ሓንሳብ ስድራ ከቢድ ሕበጥ ኣጋጢምዎ ገለ ትሪኣ እንታይ ኮንኪ ትብላ። ሓደ ሓደ ግዜ ግዜ ድንጉይ ትብለካ እሞ እንታይ እዩ እቲ ሽግር እንታይ ኮንኪ ደንጊኺ ገለ ትብላ። ምስ ገለገለ ስራሕትናስ ከምኡ ኮንፍሊክት ኣጋጥም ሓደ ሓደ ግዜ ማለት እዩ። ሕጂ እቲ ሽግር ንሕና ንፈልጦ ኢና። ከምዚ ዓይነት መስዋእቲ ጌራ ትኸይድ ሰብ እያ። ናይ ኩሊት ሽግር ኣለዋ፣ ግን ኣይዓጣን እዩ። ሕማም ዘለዋ ሰብ ኣይትመስልን እያ። ኩሉ ግዜ ሕጉስቲ፣ ኩሉ ግዜ ክትስሕቕ ኢኻ ትሪኣ። ፌበን ኣብ ስርሓ ዕውቲ ሰብ እያ። ዕውቲ ጥራሕ ዘይኮነት እውን ተዕውተካ ሰብ እያ። ዋላ ንዓኻ ማለት ናይ ስራሓ ዘለዋ ተገዳስነት ይኹን ኩሉ ጽቡቕ ነገራስ ዋላ ንዓኻ እውን ይሕግዘካ እዩ። ክገርመካ ጥዕና ሂብካ ናብትን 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 ክትብል፣ ክገርመካ ጥዕና ሂብካ ናብትን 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 ክትብል ጸጋ ዝዓሰሎ ሰብ ጥራሕ እዩ። ማሰ ናይ ጸጋ ኣምላኽ እዩ። ጥዕና ጎዲልካ ኣብ ስነ ጥበብ ክትሳተፍ ኣዝዩ ከቢድ ነገር እዩ። ምክንያቱ ጥበብ ንባዕሉ ሕማም እዩ። ምስ ናትና ኣካይዳ ብፍላይ ምስ ዘለዋ ጸገም ንሕና ጥራሕ ንርድኣላ። ክገርመካ ናይ ኩሊት ጸገም ኣለዋ። ነዚ ኩሉ ግን ኣይተርእየካን እያ፣ ኣይትነግረካን እያ። እቶም ውሑዳት ቀረብታ ሰባት ኢና ከምኡ ዓይነት ጸገም ከም ዘለዋ ንፈልጥ። ሓንሳብ ሓንሳብ ስድራ ከቢድ ሕበጥ ኣጋጢምዎ ገለ ትሪኣ እንታይ ኮንኪ ትብላ። ሓደ ሓደ ግዜ ግዜ ድንጉይ ትብለካ እሞ እንታይ እዩ እቲ ሽግር እንታይ ኮንኪ ደንጊኺ ገለ ትብላ። ምስ ገለገለ ስራሕትናስ ከምኡ ኮንፍሊክት ኣጋጥም ሓደ ሓደ ግዜ ማለት እዩ። ሕጂ እቲ ሽግር ንሕና ንፈልጦ ኢና። ከምዚ ዓይነት መስዋእቲ ጌራ ትኸይድ ሰብ እያ። ናይ ኩሊት ሽግር ኣለዋ፣ ግን ኣይዓጣን እዩ። ሕማም ዘለዋ ሰብ ኣይትመስልን እያ። ኩሉ ግዜ ሕጉስቲ፣ ኩሉ ግዜ ክትስሕቕ ኢኻ ትሪኣ። ስለዚ ናይ ስራሕ መንፈሳ ብኸምዚ ገልጾ።